الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ زكاة الحلي ንስልማት ኢላ ዝገዝአቶ ጓል ኣንስተይቲ ወርቃ ዘካት ተውፅኣሉ ድያ ወይ ሰብኣያ ዝሰለማ እንተ ደኣ ኮይኑ ንዝብል፣ ጠብዓን ኩላ ግዜ እዚኣ ካብተን ተደጋጊመን ዝሕተታ ሕቶታት እያ። ንምንታይ እንተ ደኣ ተባሂሉ እክትላፍ ናይ ዑለማ ስለ ዘሎ ማለት እዩ። ላኪን ዑለማ ኩላቶም ሙተፊቂን እዮም። ሓደ ዓይነት ርእይቶ እንታይ ኣሎ? እንተ ደኣ ወርቂ ይኹን ብሩር ይኹን ከም ገንዘብ ኢልካ ዘቐመጥካዮ እንተ ደኣ ኣሎ ኮይኑ፣ እዚ ናይ ግድን ኩሉ ዓመት እንተ ደኣ ዓቐኑ ካብ 85 ግራም ንላዕሊ ኮይኑ፣ ኩላ ግዜ ዓመት ዓመት ሰደቓ ክወፅ ኣለዎ። ላኪን ኣብ ምንታይ እዮም እክትላፍ ገይሮም ዘለዉ? እንተ ደኣ ጓል ኣንስተይቲ እዚ ወርቂ እዚ ንስልማት ኢላ ድገዝኣቶ፣ ንስልማት ኢላ ዝተዋሃበቶ እንተ ደኣ ኮይኑ ኸ ንዝብል፣ جمهور العلماء أن استعمال الذهب والفضة في التحلي يخرجهما من الأموال الزكوية እዮም ድብሉ። እቶም ዝበዝሑ ዑለማ እንተ ደኣ ንስልማት ኮይኑ እሞ ንንግዲ ዘይኮነ ወይ እውን ንገንዘብ ኢላ ዘቐመጠቶ ዘይኮነ፣ እንታይ ደኣ ንስልማታ ተደልያ ተለብሶ፣ ተደልያ ድማ ንተለቅሖ እንተ ደኣ ኮይኑ ዘካት የብሉን ይብሉ። ላኪን ኣልሓነፊያ ኩሉ ወርቂ ዘበለ ዝልበስ ይኹን ንመልክዕ ኢሉ ወይ ድማ ንገንዘብ ኢሉ ዝተጠረየ እንተ ደኣ ኮይኑ ዘካት ከተውፅኣሉ ኣለዋ ይብሉ ማለት እዮም። እቲ መንሻ እቲ ኺላፍ ካብ ምንታይ እዩ መፂኡ? ምኽንያቱ ሰሒሕ ወይ ሰሪሕ ዝኾነ ግልፂ ዝኾነ ሓዲስ የለን። እተን ኣሓዲስ ዘለዋ ድማ ገሊአን ሰሒሕ እዩ፣ ላኪን እቲ መፍሁም ናቱ ከምኡ ኣይኮነን ይብሉ፣ ገሊኡ ድማ ደዒፍ ይብልዎ ማለት እዮም። ሓደ ካብቲ ሓዲስ النبي عليه الصلاة والسلام ዝበልዎ ما من صاحب ذهب لا يؤدي فيها زكاته إلا جعل له يوم القيامة صفائح من نار يكوى بها ዝብል ኣሎ። يوم القيامة በዓል ወርቂ ዝኾነ እሞ ሓቂ ናቱ ዘየውፅኣሉ ዝኾነ፣ ከም ማለት ብኡ ገይሩ ይዕዘብ፣ መዐዘቢኡ ይኾኖ እንተ ደኣ ዘካት ደየውፅኣሉ ዝብል ኣሎ ማለት እዩ። ከምኡ እውን እታ ኣያ ናይ ቁርኣን፣ والذين يكنزون الذهب والفضة ولا ينفقونها في سبيل الله فبشرهم بعذاب أليم ትብል። يكنزون الذهب والفضة ነቲ ወርቅን ብሩርን ዝኻዝንዎ ዝድልብዎ ዝኾኑ እሞ ድማኒ ናቱ ሓቂ ደየውፅእሉ ዝብል ዘሎ ዕሙም እዩ፣ እዚ ሓፈሻዊ ዝኾነ እዩ። ስለዚ ከም ማሊክያ፣ ሻፍዕያ፣ ከምኡ እውን ካብ ሓናቢላ እንታይ ይብሉ? እንተ ደኣ ንስልማት ኢሉ ኮይኑ ዘካት የብሉን ይብሉ። ኣማ ንገንዘብ ክኾነኒ ከምኡ ድማኒ ንመሸጣ ኢልካ ዝተጠረየ እንተ ደኣ ኮይኑ ግን ዘካት ኣለዎ ይብሉ ማለት እዮም። ላኪን ካብቲ ኺላፍ ንክትወፅእ፣ احتياطا وإبراء للذمة ይብሉ ዑለማ። ካብተን ዘለዋኣ ዓመት ዓመት እንተ ደኣ ኣውፅኣትሉ እቲ ካብቲ ኺላፍ ትወፅእ ኣለኻ ማለት እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ ብዛዕባ ቆልዓ ምስ ተወለደ ኣብ ሻውዓይ መዓልቱ ርእሱ ተላጽዮ እሞ በቲ ዝተላጸዮ ሚዛን ድማኒ ወርቂ ወይ ብሩር ድማ ሰደቃ ትገብረሉ ዝብልሲ ከመይ እዩ ሰሓ ናቱ ዝብል? ነዓም፣ ሓዲስ ኣለና ናይ ነቢ عليه الصلاة والسلام፣ كل غلام مرتهن بعقيقته تذبح عنه يوم السابع ويحلق ويسمى ዝብል ኣሎ። ነዓም፣ እታ ويتصدق ትብል ሰደቃ ግን ላጺኻ በተን ድላጸኻዮ ክንደአን ሰደቃ ከተውፅኣሉ ትብል እታ ሓዲስ ሙኽተለፍ እያ። ዝበዝሑ ደዒፍ እያ ይብሉ ማለት እዮም። ላኪን ክትላጽዮ ኣብ ሻውዓይ መዓልቲ ወዲ እንተ ደኣ ኮይኑ፣ ነዓም፣ እዚ ካብቲ ሱና ዝኾነ እዩ። ጠብዓን ኢማም ነወዊ እውን رحمة الله عليه ካልኦት ዑለማ እውን ሙስተሓብ እዩ أن يتصدق أو أن يتصدق بوزن شعره ذهبا فإن لم يفعل فضة። እንተ ደኣ ክኢልካ ንዓአን ተምዝነን ነተን ጸጉሩ ማለት እዩ፣ ወዲ እንተ ደኣ ኮይኑ እዩ ትድላጸይ፣ ተምዝነን እንተ ደኣ ክኢልካ ብኣ ዓቐን ተን ድመጻ ግራማት ወርቂ ሰደቃ ትስደቅ ወይ ድማ ብሩር ይብሉ ማለት እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ እታ ናይ ኣልፉደይል እብኒ ዕያድ ረሕመቱላሂ ዓለይሂ ዝበልዎ፣ العمل لأجل الناس شرك، ترك العمل من أجل الناس رياء ትብል፣ ከመይ እዩ ትንታኒኣ ዝብል ኣሎ። ጠብዓን፣ እዚ ዘረባ እዚ ናይ ኣልፉደይል እዩ ረሕመቱላሂ ዓለይሂ፣ ዓቢዱል ሓረመይን ተባሂሉ ዝፍለጥ ካብቶም ዓበይቲ ዑለማ ሳሊሒን እዩ። እታ ቃል ናቱ ሓያል ከባድ ዝኾነት እያ። ነዚኣ እውን ዑለማ ብዙሕ ትንታኔታት ሂቦሙላ ማለት እዮም። ኣብ ሹዓብ ልኢማን ናይ በይሃቂ ድዩ፣ በዓል ኢብን ልቀይም ድዩ፣ ብዙሕ ተዛሪቦምሉ። ጠብዓን العمل لأجل الناس شرك፣ ምእንቲ ሰባት ክሕጎሱልካ ኢልካ ክትሰርሕሲ ሽርክ እዩ ክትብል እንከለኻ እዚኣ ጸገም የብላን። ላኪን ኣየነይቲ እያ እታ ዝያዳ መብርሂ ትደሊ? ترك العمل፣ ሓደ ስራሕ ክትሰርሖ ኢልካ ኔርካ ስኒ ገዲፍካዮ ድማኒ من أجل الناس፣ ምእንቲ ሰባት ኢልካ ትብል ደላ። ብዙሕ ትንታኔታት ካብቲ ዝሃብዎ ሓደ እንታይ ይብሉ? أن التارك للعمل لأجل الناس፣ ሓደ ሰብሲ ሓንቲ ስራሕ ክሰርሓ ኢሉ ነይሩ እሞ ድማ ንሰባት ስለ ዝረኣየ እንተ ደኣ ገዲፍዋ፣ قد وجد في قلبه شيئا آخر غير الله፣ ኣብ ልቡ ስኒ ብጀካ ናይ ረቢ ድልየት፣ ናይ ረቢ ሓሳብ ዘሎ ካሊእ ነገር ብጀካ ረቢ ናይ ኣላህ ኣብ ልቡ ኣለዎ ማለት እዩ። لأجله ترك العمل፣ ስለዚ እዩ ከዓ ገዲፍዋ ደሎ ይብሉ። እንታይ ደኣ ክኸውን ነይርዎ ይብሉ? المفترض ألا يكون في قلبه عند العمل፣ ክትሰርሕ ደሊኻ ወይ እውን ክትገድፍ ደሊኻ ስኒ ኣብ ልብኻ ስኒ ናይ ደቂ ሰባት ቆላሕታ ክህሉ የብሉን። لأجل هذا لما وجد في قلبه شيء፣ ኣብ ልብኻ ዝኾነ ነገር ስለ ዝተረኸበ፣ ናይ ሰባት ሓሳባት ስለ ዘለካ እንተ ደኣ ትገድፍ እንተ ደኣ ኮይንካ፣ እዚ ኣብ ርያእ ዝኣቱ ዘሎ ይብሉ ማለት እዮም። ኢዘን እቲ ክኸውን ደለዎ ማለት እዩ፣ ክትሰርሕ ተኮይንካ፣ ክትገድፍ ተኮይንካ ስኒ فلا يلتفت إلى الناس፣ ናብ ሰባት ከተማዕዱ የብልካን ማለት እዩ። ከምኡ እውን እንታይ ይብሉ? أنه عند صلاته أو فعل العبادة يخشى أن يتحدث الناس أنه مراء። ሓንቲ ስራሕ ክሰርሕ ደልዩ ወይ ክሰግድ ደልዩ፣ ወላሂ ሰባት ርያእ እዩ ከይብሉኒ ኢሉ እንተ ደኣ ገዲፍዋ፣ إذن فلأجل هذا يترك العمل። ከይብሉኒ ኢሉ ስለ ዝገድፋ ደሎ፣ እታ ልብኻ ናብ ካልኦት ሰባት ምምዕዳው፣ እዚ እቲ ርያእ በጺሑ ደሎ ማለት እዩ። ኢዘን፣ እቲ ክኸውን ዘለዎ ኣብ ልቢ ናይ ናብ ረቢ ዝጓዓዝ ሰብ እንታይ እዩ ክኸውን ደለዎ? ክትሰርሕ ተኮይንካን ክትገድፍ ተኮይንካን لا تلتفت إلى الخلق፣ ናብ ረቢ ጥራሕ ኣማዕዱ ኢኻ ዝብል እዩ ማለት እዩ። ጠብዓን፣ ኣልኣስል እቲ ቀንዲ እንታይ እዩ? ስራሓት ሰናይ ግብርታት ትገብሮ ሓቢእካ ክትገብሮ እዩ ዘለካ ማለት እዩ። እዚ እውን እቲ ቀንዲ መስኣላ ክፍለጥ ደለዎ ማለት እዩ። ምሽ ኣለና ሓዲስ ናይ ረሱል ዓለይሂ ሰላቱ ወሰላም ካብቶም የውመል ቅያማ ኣብ ትሕቲ ጽላል ናይ ዓርሺ ናይ ረቢ ስብሓን ወተዓላ ዘጽልሉ፣ رجل تصدق فأخفاها፣ ሰደቃ ሂቡ ነታ ሰደቃ ስኒ የማነይቲ ኢዱ ዝሃበታ ጸጋመይቲ ኢዱ ዘይትፈልጣ። እዚ من كثرة እንታይ እዩ? ያዕኒ ሰብ ከይርእሉ ንበይኑ ኮይኑ ዝሰርሕ ማለት እዩ። ኣዕማል ኣሎ ዛህር ድኾነ ምስ ሰባት ትሰርሖ፣ ሱነን ትሰግዶ ድዩ፣ መስጊድ ኬድካ ክትሰግድ ድዩ፣ እዚ ኣዕማል ዛህር ድኾነ እዩ ማለት እዩ። ላኪን ኣዕማል ኣሎ نعم تخفيه። ولذلك፣ ከምቲ ኩላ ግዜ ንብሎ እዚ ናይ ርያ፣ ወይ إرادة العمل بعمله الدنيا ዝብል ኢንሻኣላህ ኣብቲ ናይ ተውሒድ እውን ብዝያዳ ክመጸና እዩ። ከምዚ ባሕሪ ደንደስ ዘይብሉ ዓይነት እዩ ዝበልዎ ዑለማ፣ ምኽንያቱ ከቢድን ረቂቕን ኩነታት ስለ ዘለዎ እዩ ማለት እዩ። ላኪን ኩላትና ሓደ ዓቢ ብሻራ ክንፈልጦ ዘለና፣ الله عز وجل وهو أرحم الراحمين፣ ደይንኽእሎ ነገር ኣይእዝዘናን እዩ። ኩሉ ነገራት ንኽእሎ እዩ ሂቡና ረቢ ስብሓን ወተዓላ። ከኣል ስለ ዝኾነ እዩ ድማ እቲ እኽላስ ድማ እኽላስ ጠሊቡና ደሎ። ወሓደ ሰብ ድማ እንተ ደኣ ናብ ረቢ ኢሉ ተበጊሱ፣ ሊላህ ኢሉ እንተ ደኣ ተበጊሱ፣ ወለዚነ ጃሃዱ ፊና ለናህድየነሁም ስቡለና፣ ገለ ገለ ወሳውስ ክመጸካ ከሎ ንዕኡ ገዲፍካ ናብ ረቢ ጥራሕ ኢቕባል ክትገብር እንከለኻ ረበል ዓለሚን ድማ ሓጋዚኻን ደጋፊኻን እዩ ድኸውን። أسأل الله أن يمن علينا برحمته بالإخلاص ويجعلنا مقبلين عليه برحمته وهو أرحم الراحمين. وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ፣ ፈጅሪ ክንብል ከለና፣ ሱብሒ ክንብል እንከለና ሲ ፍልልይ ኣለዎ ድዩ ንዝብል፣ ላ፣ ፍልልይ የብሉን። ሰላት ሱብሕ ክትብል ትኽእል ኢኻ፣ ሰላት ልፈጅር ክትብል ትኽእል ኢኻ። ሰላት ሱብሕ ወልፈጅር ሓንቲ እየን ማለት እዩ። ንሳ ናይ ፈጅሪ ናይ ሱብሒ ዝበሃል ክልተ ሰላት ኣይኮነን። እታ ሓንቲ ሰላት ሱብሕ ወይ ኣብ ሰላት ልፈጅር ረክዓተይን ትስገድ፣ ንሳ እታ ሰላት ሱብሕ ወይ ኣልፈጅር ትበሃል ማለት እዩ። ብክልቲኡ እውን ኣብ ኣሓዲስ ይዝከር እዩ። من صلى الصبح في جماعة فكأنما صلى الليل كله ዝብል ኣሎ። እንተ ደኣ ምስ ጀማዓ ሰላት ሱብሕ ሰጊድካ፣ ልክዕ ሙሉእ ለይቲ ክትሰግድ ከም ዝሓደርካ እዩ ድብል ኣሎ። من صلى الصبح في جماعة። ኣብ ካሊእ ሓዲስ ድማ ومن صلى الفجر في جماعة فهو في ذمة الله፣ ኣብ ሓለዋ ናይ ረቢ እዩ ዝኸውን እንተ ደኣ ምስ ጀማዓ ሰጊዱ። ኢዘን ብፈጅር ድብል ብሱብሕ ዝብል ብኩሉ ኣብ ኣሓዲስ ኣሎ። ንሳ እታ ሰላት ልፈጅር ረክዓተይን ንሰግደላ ግዜ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ሮሞዳን ዝብል፣ እዚ ሻህር ሮሞዳን ክንብል እንከለና እንታይ እያ እታ ሮሞዳን ትብል ንዝብል፣ ኣወለን ኩሉ እቲ ኣዋርሕ ናቱ ክሰሚዎ እንከለዉ እቲ ኣስማት ምስቲ ዝትርከብ ዝነበረ ኣጋጣሚታት ብኡ ምስኡ ዝተተሓሓዘ እዩ ማለት እዩ። ከምዚ ኣያም ተሽሪቅ ዝበሃል፣ ከምኡ ድማ ሮሞዳን መብዛሕትኡ ግዜ ኣብቲ ኣብ ናይ ጀዚረት ልዓረብ ኣብቲ ብርቱዕ ሃሩር ዝነበረሉ ግዜ ኣብኡ እዩ ድመጽእ ነይሩ። ካብኡ እዩ፣ ካብቲ ረመድ ዝብል ሽደት ልሓሪ ዝብሉ ኣለዉ። ገሊኦም ድማ لأنه رمضان سميت لأنه يرمد الذنوب ኢሎም ንዘንብኻ፣ ያዕኒ يحرقه፣ ነቲ ዘንብኻ ኩሉ የቃጽለልካ፣ بالأعمال الصالحة፣ ያዕኒ ዘንብኻ ኩሉ ዝጠፍኣሉ ኣጅሪ ትኸስበሉ ስለ ዝኾንካ ብኡ እውን ረመዳን ተባሂሉ ዝብል ኣሎ ማለት እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ፣ እንተ ደኣ ሓደ ሰብ ኣብ ረመዳን ንያ ገይሩ ደቂሱ ክጸውም፣ ብድሕሪኡ ቅድሚ ፈጅሪ ኸኣ እንተ ደኣ ተሲኡ መሊሱ ካልኣይ ግዜ ክበልዕ ይኽእል ድዩ ዝብል ሕቶ ኣሎ። ነዓም፣ እንተ ደኣ ቅድሚ ፈጅሪ ተሲኡ ክበልዕ ይኽእል እዩ። وكلوا واشربوا حتى يتبين لكم الخيط الأبيض من الخيط الأسود። ጥራሕ ደኣ ፈጅሪ ኣይፈጅር፣ ኣይውጋሕ ደኣ እምበሪ፣ እንተ ደኣ ተሲኡ ወላ እውን መሊሱ ደቂሱ፣ መሊሱ እውን እንተ ደኣ ፈጅሪ ዘይኣኸለ እውን ክበልዕ ክሰቲ ይፍቀዶ እዩ ማለት እዩ። والله أعلم وصلى الله وسلم على نبينا محمد.